ومعلتي عربي على عسران شعتن عسسة كورة أحواتن أحاتن نقول على حال متأخر الذي كون مبار كل وانيكم أو نزيفكم كابتربان روحوا وتاكاتن أوراجات كلالا إنسان حبيركم تعلوا بمركاتكم كبرين عاكم يخو قبع عوام محبر السب استفعل مثل محبر أو طلبات حزب خاتم فلات ونعند قبو مفتحن مركابي إذا لو معلتي أبتأكينا زلنا يخوصوا حزبنا أبتقالوا دفوعا سورتن الله أسكا تقماتن زي سبا أو فساميتاتن أبدمت غوتاو يتحانسكن قبلا مثل قال وطايتاتن كفيلتن زينا باخنا لا بينا حتى لو زي ما حبلا لا جلسنا حنا سمع بالمسألة مالتي قالت وريدوا وانظروا شكر كم إرتراويان كندا كويلا لهزبن منكس كندا رعنا خلقرب سلا استأكمنا لخل عيدي لتم قبرحو وطانا بمكينان نفرتن تبعيكم أبو مسانا حبيبكم تعلو دواعكم مسكاننا وسن يبدو لا يزخون ببجيزي وتفلسوا ظل مخنياتات تنقو وتاي مخانون وكلاتنا أقولوا وانتقوني لما سأسأل شكرا مسمعا مرأين وطنكم هايكلين أبديك أنقين جمهور بيسنا مفتحهم ركب سقابلي بقعنا الجون الدخلة محبراو شكرنا حادث للقوني تحبابينا اللياتنا أوانتنا نسرتها ولو تخنا مصر نسعر يقبع إذا هنقبل النحر ديكي إنا ها أبلام قولوا ذا سفت أمهل التاريخ ودعونا خير الله ليه السفر عليه معسكر سدتين على إرتراويان أب السودان يكون أب إثيوبيا كفعتات قتلتن كفتسمن جناس السمالو إتسعي إندال مدنايا لخير الله ها حجيها أب ليبيا كفتسمن سلحين إيو حديش هيكونن وتايلا إتي شقرن سببان استعبع معبعاو سلزوزحو توتوكيسون أب قلع سلزوزه بفيديو تقريطهم سلسة زرقها عالم فتيا أي فتيا تزاروا ولو تقديلها إذا قمت بوساو بتغللا إذا زاسكحك عن مريرين زي سباوي إنسساون انتقان زي فوت سموه قبرتات بمرأينا دمسنا خنهب بقعنا قا انت حلنا بلعب حجون سوى هذا سكون في الوصل انت زي كينا صباحون أبي مخانو أين فلتنا قبرات أحواتنا أحاتن بسم إرتراو محبرة سبقتوا كوينا نخلع جزء بحسب حبيرنا نشكرات راح نقدم فحوق داخلنا نجمر علينا لافتنا مودة أتا شفتنا هنبت روح ولا ما نقدم هلونا جنز حج جميلنا يزلنا زعبا محبرة وشكراتنا ذاتو كورة حصوتات تسارحنا عقل جاي بدنا بنعوضنا خيرنا أبزلنا يوم أبزلنا يوم عوضنا أسالتون لا تمننا بسم محبرة حبرة إرتراويان تقمات وثوا أزمتكم غيرما سلا يوثقكم الله أرزينا نمسكن يا خلي الله Stop! Stop! Killing Eritrean refugees in Libya. Stop! Killing Eritrean refugees in Libya. Eritrean refugees from Libya. Evacuate Eritrean refugees from Libya. Stop killing Eritrean refugees from Libya. Stop killing Eritrean refugees
refugees in Libya. Stop killing Eritrean refugees in Libya. Stop killing Eritrean refugees in Libya. Evacuate Eritrean refugees from Libya. Evacuate Eritrean refugees from Libya. Stop killing our children in Libya. Embassy Libya. Stop killing Eritrean refugee. Stop killing Eritrean refugee in Libya. Stop killing Eritrean refugee in Libya. Embassy Libya. Embassy Libya. Stop killing our brothers. Stop killing our sisters. Stop killing our children. Embassy Libya. Stop killing Eritrean refugee. Stop killing Eritrean refugee in Libya. Stop killing Eritrean refugee in Libya. Stop killing Eritrean refugee in Libya. Embassy Libya. Embassy Libya. Stop killing Eritrean refugee. Stop killing Eritrean refugee in Libya. Stop killing Eritrean refugee in Libya. Stop killing our brothers. Stop killing our sisters. Don't rob our sisters. Don't rob our sisters. Embassy Libya. Stop killing Eritrean refugee. Stop killing Eritrean Embassy Libya. Embassy Libya. Stop killing our Eritrean refugee. Stop killing refugee. Embassy Libya. Embassy Libya. Stop killing our sisters. Stop killing our sisters. Stop killing our children. Stop killing our children. Stop killing our brothers. Stop killing our brothers. Don't rob our sisters. Don't rob our sisters. Don't rob our sisters. Don't rob our They sisters. are refugee. They are refugees. They are refugee. Eritrean refugee in Libya. They killing by military Libya. They are killing by military Libya. Embassy Libya, stop killing. Embassy Libya, stop killing. Stop killing Eritrean refugee. Stop killing Eritrean refugee. Embassy Libya. Stop killing our brothers. Stop killing our brothers.
killing all Eritrean refugees. Stop killing Eritrean refugees in Libya. Stop! That's it. Stop! Eritrean refugees in Libya. Stop! Refugees in Libya. Stop! Killing Eritrean refugees in Libya. ليبيا ما تقتلوا اقتلنا Libya. Eritrean refugees in Libya. Mr. Prime Minister, evacuate Eritrean refugees. Mr. Prime Minister, evacuate Eritrean refugees from Libya. The Canadian government, please evacuate Eritrean refugees from Libya. Libyan authorities, respect human rights. Libyan authorities, respect human rights. Stop killing Eritrean refugees in Libya. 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 Stop killing our people. Stop killing our people. This is about humanity. Stop the killing. Stop the killing. Stop killing our people. Stop killing our people. Stop killing our people. Stop killing our people.
Libya. Stop killing Eritrean refugees in Libya. Stop killing Eritrean refugees in Libya. Stop the violence. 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 Eritrean refugees need help. Need help. Eritrean refugees need help. Stop the violence. Stop the violence. Stop the violence. Stop the killing. Stop the killing. Eritrean refugees need help. Eritrean refugees need help. Stop the نحن حاضرنا خنصرح حساب زي كالنا وفي سقاينا كل جزء تنبري لسانا لحلفة وانتو ذكروا تغنكم لامبادوسا بعديس لزنا برندر تغدم مدربدان بنعشتو جالابون مرحبا كسوغرو دوبالوني كسوغرو قبلي بيان كندي حواسنا نحاتنا بكنسيان قلوعن تغدو تأثيان يوم ኣብ ትግራይ ተቐዶም መደበር ማዕስከር ስደተኛታት ይጠፍለው ስዳን ኮሞ ብዙሓት ይሳቀዩ ኣለዉ ሕጂ እቲ ስቃይናሲ ኩሉ ግዜ ምሳና ይኸፈይ ሕጂ እቲ ካብዚ እዞም ማሕበረሰባት ሓቢረን እንድሕር ሰሪሕና ሓቢርና ክንደጋገፍ ርእይቶ ክንለዋወጥ እቲ ዘለና ትሕዝቶን ዓቕምታትን ሓቢርና ክንሰርሓሉ ቡን ማለት ኢና ክንተኣኻኸብ ጀሚርና ካብቲ زفلالينا خوينو زرعينا نقراتي بزون زقراربنا نقراتنا بزو حبيت نقرات اجي فقائل كابتي زفلاليها تفلاليها بتي زرع حبكها مون حبرة سرقان نقول احنا زدنا زعجز زدقز عند حركوينتي كنصرح له زي نقول يرأيني انا بكم انا قل بزحات كما يكاقوه له اليوم ስለዚህ ኣብ ክንዲ በበይንና ኮይና በብገዛና በብኸባቢና ጥራሕ ንእሽቶ ክንገብር ንፍትን ሓቢርና ድምፂ ክንከውን ሓቢርና ክንሰርሕ እንድሕር ክኢልና ኣብ ስደት ወቅዶ ስደት ዘለዎ ኣሕዋትና ሓትን ጥራሕ ዘይኮነስ ንዓና እውን ከም ሕብረተሰብ ኣብዚ ዓዲ መኩርዒ እዩ ዝኸውን ዓበን እዩ ዝኮነና ሓጭን ገራሕ እንድሕር ኢልና በብኩርናዕና ኮፍ ኢልና ግን أساسنا نحن كلنا ندقنا ونتصفى يكونون لازم دقنا تصفى نكون نحنا ونكنسسن كنعبن كنكل خلاص حبرت سبنا فادو تسديد مساقي زلو ونتصفى نكون سي عبيرنا خنصره بزقاتا مزي نكلكم حتىكم كللي زلون دي أبا ولدي أبو تعجبلون يرميهم أنفاني هذا خرصة فلا لا يدفع زي تولش كاب كسعدسي قرام رايات ولد يجبان لازمسي بتزرع خبرنا تراكبنا خنصرح أدرا ابن سلام لكم ومن أدل قابكم ليه مسجد We are asking the federal government, the Canadian federal government, to do its part in rescuing some of these Eritrean refugees in Libya. The European Union is doing some. The US, I think, is also going to do some. And we are asking the Canadian federal government to do its part in rescuing some of these refugees that are tortured, that are killed, and that are dehumanized in prisons in Libya. So stop killing our brothers and sisters in Libya. Stop killing Eritrean refugees in Libya. The Canadian government needs to help. I think we need to shout it well, and we need to come together. So thank you. سنيلكم سمعكم نعبد ضعفكم من أمسكن. يحقسون لكن قلنا خوصنا قبالنا كابسل على المسيجي قلنا لهم وصلنا عاصمكم لابو سمعني ولديك رجلك سلامني لعرض أنت أبوك تتركك هذا كويس حسابك رعينا أخان الله تعالى حالي بين جعك كتناه سماما جدب الحقوق بوليتيكا تقول هذا كل جزء جدبرك وثلاثة قالنا نسألك ترى
እንታይ ደኣ ስደት ኣብርሕካ ባህሪ ውፅእ ማይ ክትሓርር ብጥሜት ተርጉርካ ክትምችር ኣብ ዓዲ ጓና ኣቲኻ ክትልምን ብቆረባ ሓረግ ይሰጥም ተስፋ እንዳገበርካ ክትስሕን ኣቕርኻ ፀቢቡ ፍቆዶ ሃገር ክትእሰርን ንክትበርስን ከመይ ደኣ ድሕሪ ምንባር ኣብ ፍቆዶ ሃገር ነንሕልካ ሕብረት ሰላም ዘይትገብር ሓድነት ፍቅሪ እኮ እዩ ሓቦ ዘግብር ንዝሞቱ ንዝጠሓሉ ዝተኣስሩ ክትዝክር ደዓ መንእሰይ ሕበር ተፈቐር ብሓንቲ ንህንጢ ተጠመር ኣይጠቕመካን እዩ ምፍልላይ ነንበይንካ ኮንካ ወይ ኣነ ምባል ተቃዋማይ ደጋፋይ እንዳበልካ ምትዕብባይ ስምረት ሓድነት ፍቅሪ እዩ ንኩሉ መሰረት መንእሰይ ሕሰብ ኣስተውዕል ኣብ ሓደ ተጠመር ሓቂ ሒዝካ ንቅድሚት ገስግስ ሰላም ኣብ ሃገርካ ንክነግስ ፍትሒ ስኢና ኢኻ ትብል ፍትሒ ስኢናካ ኢኻ ትብል ላዕልን ታሕትን ኣብ ዓዲ ጓና እንታይ ኣሎካ ዘይተሓባብር ኣይትጋገይ ንስኻን ሓብትኻን ዝጎደለና ዓላማ ከነተግብር እወ የማነ ባልያ ካብ ዝበሎ እስከ ንዘክር ፀበባ በዚሁ ተኸምቢሩ ፀይቂ ኣዳራሽ ናይ ሓሶት ፀቂጡ ዋነ ሓቂ ግብሮም ከይቅላዕ ታሪክ ከይንበብ መፃወጃይ ምዙ ሓቂ ትዛረብ ብትወስሪ ዓለም ስሳዕ ዝሓድሮ እምብዛትም ኩነቲት ኮረሻ ዝመቀሮ ንዓይ ክብል ፀይቂ ዘየሕፍሮ ኣይፀገምን ኮታ ምውሓጥ ግሮሮ ስስዐ ኣዊርዎም እምብዛ ሃሪፉ ንዓይ ዝብል ንምፃዩ ኣግዲፉ ንስልጣን ቅድድም ኮርሻ ሃሪፉ ንዓይ ይብል ንምፃዩ ገዲፉ ስስዕ ሃንጎሊማ ፀይቂ ዝሓለፎ ናይ ክፍኣት ሓረስታይ ተንኮል ዝመልኦ ቆፎ ሰንካም ሓደገኛ ግዕዘይ መታለሊ ዳርጋ ዘይተወልደዩ ንሃገሩ ዘይሓሊ ወይለይ መስልዎም ገና ዘይለበም ዓሻ ከም ትማሊ ገና ኣይፈለጦም ኩሉ ወዲ ሃገር እንታይ ከም ዝደሊ እወ የማነ ባልያ ቀዲሙ ገሊፅዎ ንሕና ምንሆ ግዜና ኣኺሉ ክንምድሆ ኣብ ስደት ገሉና ኣዴታት ኣቦታት ንሓግዞም ነዞም ደቅና ብትጥዓት ጽባሕ ክሃጉሱና ኣብ ሃገርና ብፅንዓት ተቐሚዕና ኣኽዋት ኣቦታት ኣዴታት ከምኡ ንኣሽተ ኣኽዋተይ ዓበይቲ ኣኽዋተይ ኣቦታተይ ብጣዕሚ እንታይ ዘሕዝን ማለት ሲ ዘኹርዕ ክንብሎ ኣይንኽእልና ምክንያቱ ዘኹርዕ ስራሕ ወይ ድማ ዘኹርዕ ህይወት የብልናን ማለት እዩ ሙሉእ ለይቲ ቀትሪ ኣብ መደቀሲና ኮይና ብዛዕባ እቶም ኣብ ሊብያ ኹን ኣብ ኢትዮጵያ ኣብ ትግራይ ዝጉድኡ ዘለዉ ቤተሰብና ኣኽዋትና ሕብረተሰብና ብዛዕባኦም ዘይኮና ብዛዕባ እዛ ነብስና ኢና ክንሓዝን ማለት እዩ ምክንያቱ ኩሉ ህይወትና ኣብ ረብሓ ጥራይ ኮይና ኣለና ማለት እዩ ንምንታይ ንሕሪኩም ኣብ ኦታዋ ዘሎ ኤርትራዊ ካብ 6,000 ንላዕሊ ኣነ ናተይ ገንዘብ ዝወሰድኮ ማለት እዩ 6,000 ኣይኮነን 6,000 ሰብ የለን ማለት እዩ most of them ካበይ መፅኦም ካብ በዓል ካልጋሪ ኪችነር ሞንትሪያል ካብ ዝመፁ ይረኣኹና ኣለኹ ክህልው ይኽእሉ እዮም ካብ ቶሮንቶ ካብ ርሕቕ ዝበሉ ቦታታት ዝመፁ ማለት እዩ ክብሪ ምስጋና ንዓኹም ይኹን እግዚኣብሔር ኣምላኽ ምሳኹም ይኹን ማለት እዩ ካልእ እንታይ ክብል ዘርኢ መስለኩም ፀላኢና ኣብ ድኽነትና እዩ ዝነብር ስለምንታይ ኢና ደቂስና ወይ ከዓ ኣጥቂጥና ዘለና ንምንታይ ኢና ንድቅስ ክንድቅሰሉ ዝተዓደልና ህይወት የብልናን ንምንታይ እዩ እቲ ረብሓ ጥፍኣትና ካብ ኮነ እቲ ረብሓና ጥፍኣትና ካብ ኮነ ንጥፍኣትና ካብዚ እዚ ኣብ ስልጣን ዘሎ ስርዓት ብዛዕባ ይኮና ክንዛረብ ኣብ ስልጣን ኮፍ ክነብሎ ዝኽኣልና ንሕና እዩ ኣነ ንስኻ ንስኺ ንምንታይ ጠጠው ኣይበልናን ሓወይ ሓፍተይ ብስርዓት ዘይኮነ ብባእሲ ብጎንፂ ዝፍታሕ ነገር ስለ ዘየሎ ኩልና ኢደይ ኢድካ ተተሓሒዝና እንታይ ንገብር ክንድቅስ ዘይኮነ ክንትስእ ዘለና ኩሉ ግዜ 7 ግዜ ተሲካ ሻሙናይ ከምትትስእ ከም ዝደራፋ ዝበሎ ማለት እዩ ሸሞንተ ግዜ ወዲቃስ 8 ግዜ ትትስእ ኢልዋ ብሕልፊ መንእሰያትና ኣበይ ኣለና እዞም ኣቦታትና ኩሎም ብበረኻ ቀደም ዝወፅኦም ብሱዳን ንህውለ ቀደም ዝወፅኦም እዚኦም ብግዜ ጀብሃ ዋላ ብግዜ እንታሽሙ ዝወፅኦም ዝጋዕሎም ይቃለሱ ኣለዉ ክብሪ ንዖም ይኹን መጀመርያ ዝፈለጥዎ እዚኦም ጥራይ ንሕና ዝጋዕሎም ንግዝኦ ኢና ፀኒሕና ንግዛእ ፀኒሕና በሉ ዘሎ እቲ ስርዓት እሱ ግን ኣይኮነን ከመይ ገሪ ከይተኣና ኣሎ ኣብ ፍልልያትና እዩ እቲ መግዛእትናትና ፍልልያትና ነቲ ዘለና ፀገም ክንብድሆ ንሕላ ኮይና ሓደ ክንከውን ኣለና እንተዘይኮይና ኣባይ ክነብር
እግዚአብሔር አምላክ ክሳብ ዘይወሰደው ንሕና ከም ዘይነብሩሎ ፍለጡ ምክንያቱ 50 ዓመት ገይሩሎ 50 ዓመት ማለት ከዓ ክልተ ጀነሬሽን ሓሊፉሎ ክልተ ጀነሬሽን ንሱ for 3 decades election Eritrean election ማሲ ምስተባሃለ maybe for 3 decades እንታይ ማለት እዩ 34 ወለዶም ክወስድ ይኽእል እዩ ምክንያቱ ዝኾነ ሰብ ኣብ ስልጣን ኮፍ ዘበሎ ሰብ ስለዘየሎ ባዕሉ ኮፍ ኢሉ ዘሎ እሞ ነዚ ክንኣልየ ንሕር ኮይና ንስኻ ኣነ ንስኺ ሓወይ ሓፍተይ ኣደይ ኣቦይ ንሕና ኢና ንኣልዮ ክንኣልዮ ዘይኮና መጀመርያ ንዑ ምእላይ ዘይኮነ ብዛዕባ ኣሕዋትና መጀመርያ ሰብ ንሕሪ ሒዝካ እዩ ሃገር ክህሉ ዝኽእል መጀመርያ ሰብ ሂወት ነድሕን ሂወት ምስ ዝሓነ ሃገር ናብ ዝኸዶ ይብልን ከምቲ ቅድሚ ሕጂ ኣብ ትሕቲ ደርጊ ወይ ድማ ትሕቲ መግዛእቲ ነይሩ ናጣ ዝወፀ ካብ በረኻታት መፅኦም ወይ ከዓ ካብ በዓል ኣሜሪካ ካብ ካናዳ ከይዶም እዮም ናጣ ውፅኦሞ ሕጂ ንሕና ኣይንኸይድን ወይ ድማ ኣይንምለስን ማለት ኣይኮነን ንሕና ኣንፈት እንድሕር ተራእዩ ወይ ድማ እቲ ካይዱ እንድሕር ተመሓይሹ ካብዚ ከይዱ ዘይቃለስ ወይ ድማ ዘይውርዶ የለን ቃልስና ግን መጀመርያ ኣብ ህዝብና እዩ ኣሕዋትና ደቅና ኣንስትና እንታይ ይኾን ኣሎ እንዳረኣና ብህይወትና ደም ይፈሳ ይቅተላ ይጭፍለቃ ብመኪና ሰብ እንዳረኣኻ ትቀትሎ ዲኻ እዚ ኣብ ናትና ስንፈት ስለ ዝነብር ዘሎ ሓደ ኮይና ንቃለስ ንሕና ኮይና ድሕነት ኣብ ህዝብና ጥራይ ህዝብና ድሕነት ናቱ ብዛዕባ ንዛረብ መጀመርያ ብዘይካ እቲ መንግስቲ ዝደፍኦ ብዛዕባ ድሕነት ህዝቢ ንዛረብ ህዝቢ ምስ ሓዝና ኢና ዓዲ ንሕዝ ሃገር ማለት ህዝቢ እዩ ህዝቢ ማለት ከዓ ንሕና ኢና ኣበይ ኣለና ኣብ ፍቆዶ ስደት ኣለና እዚ ኩሉ ኣብዚ ኣነ ነፀላ ፃዕድዮ ቤተክርስትያን ንሕረ ከይደ ፃድቕ ማለት ኣይኮነን ካባይ ዝኽፋእ ሓጢኣተኛ የለን ስለዚ ልብና እምበር ክዳና ኣይኮነን ክጥዕዱ ዘለዎ ሃወይ ሓፍተይ ሓደራ ክብለኩም ዝኽእል ንሕዛ ሃልየ ኮይነ ብዛዕባ ኣሕዋትና ኣብዚ ዘለኹም ብዛዕባኹም ኣይኮንኩን ዛረብ ዘለኹም ብዛዕባ እቲ ኣብ ገዛ ኮይኑ ኣብ ማስ ሜድያ ዝዕዘበና ዘሎ ብዛዕባ እየ ክዛረብ ምክንያቱ ስለተሰማዓኩም ስለተረዳእኩም ጭንቀት ኣሕዋትኩም ሽግር ኣሕዋትኩም ንዓለም ከተቃልሑ መፂኹም ዘለኹም ክብርን ምስጋና ንዓኹም ይኹን ካብ ፍቆዶ ከተማታት መፂኹም ዘለኹም ማለት እዩ እግዚኣብሔር ኣምላኽ ዓሽኹም ይሃብኩም ካልእ ነገር ክብሎ ዝደሊ ንሕዛ ሃልዩ ኮይኑ ሕጂ እውን ድሕሪ ሕጂ እውን ኣብ ሕምቀትና እዩ ዝነብር እሞ ንሕምቀትና ኢድ ንኢድ እንተዘይተተሓሒዝና ከምዘይ ንስዕሮ ሚእትኻ ሚእቲ ይተማመኑ ሃገራኹም ክብሪ ንእግዚኣብሔር ኣምላኽ ይኹን ኩሉና ብዛዕባ ኣብ ስደትን ኣብ ሽግርን ኣብ ፀገምን ኣብ ጭንቅን ዘለዉ ብዛዕባኦም እምበር ብዛዕባ ኣብቲ ኮረሻ ስልጣን ዘሎ ኣይምልከተናን እዩ ምክንያቱ እንታይ ኢልኩምኒ ሂወት እንተሒዝና ኢና ሃገር ንሕዝ ሃገር ንሕሪ ሒዝና ኢና ህዝቢ ንሕዝ ስለዚ ሃደራ ክብለኩም ዝኽእል ብዛዕባ እዞም ኣብ ጭንቀት ዘለዉ ንዘራረብ ብዛዕባ መንግስቲ ግን ቀሲልና ክነርክበሉ ኢና ቀዳምነት ሂወትና ቀዳምነት ደቅና ቀዳምነት ኣዴታትና ቀዳምነት ኣሕዋትና ቀዳሞት ንስርዓዮም ንዖም ሂወት ተልዩ ኩሉ ኣሎ ሂወት ተዘየለ ምንም ተኣምር ዋላ ሓደ የለን ክብሪ ሃብኩም የቐኒየለይ ብሩኽ መዓልቱ ኣነ ክብሎ ዝደሊ ኣበይ ኣለና ከም ደቂ ኣንስትዮ ስለምንታይ ኢና ነብስናን ደቅናን ኣውቲና ዘይንርዮ እንታይ ኢና ኮይና ዘለና ኣነ ሎማዓንቲ ንደቂ ኣንስትዮ ንመንእሰያትን እየ ክዛረብ ኣቦታት ንርዮም ኣለና ዓቕሞም ገብርሎም ኣበይ ኣለና ከም ደቂ ኣንስትዮ ኣበይ ኣላታ ኣርበኛ ኤርትራዊት ኣበይ ኣላታ ነባዒት ኣበይ ኣላታ ወሊዳ ዝሰኣነት ስለምንታይ ኢና ብሽምተን ደቂ ኣንስትዮ ኣብ ኤርትራ ደቀን ሲኢነን ዝነብዓ ዘለዋ ስለምንታይ ኢና ኣብ ክንደን ኮይና ዘይንዛረብ ስለምንታይ ኢና ድምፂ ዘይንኾኖ ንሕና ፅባሕ ንጎስ ከመይ ጌርና ኢና ኣብ ቅድሚ ህዝቢ ኤርትራ ጠጠው ንብል ኣነ ክብል ደልየ ዘለኹ ንደቂ ኣንስትዮ ንመንእሰያትን ኣብቲ መንእሰያት ከክንዳኹም ዝኾኑ መንእሰያት ኮይም ጠፍኡ ዘለዉ ስለምንታይኹም ሕልናኹም ሸጥኩም ኣብዚ መምስዓትኹም ትሽረፉ ዘለኹም ክንደይ መንእሰያት ኣብዚ ከተማ ከም ዘለዉ ንፈልጥ ኢና ካብ ቶሮንቶ እውን ብዙሓት መንእሰያት ከም ዘለዉ ንፈልጥ ኢና ግን ነብሰይ ጣዕመኒ መፍትሒ ኣይኮነን ካብ ኩሉ ግዜ ከምዚ ኢልና ንባሳጨውን ንነብዕን ሓንቲ መዓልቲ ትብዕ ኢልና መፍትሒ ንግበር ኩሉ ኣብ ኣፍሪቃ ዘሎ ሽግር ባዕሉ ዝፈትሕ ዘሎ ሽግር ኩሉ ህዝቢ ስለዚ ከም ህዝቢ ንሕና እንታይ ኢና ኮይና ዘለና ኣይፈልጥን ብፍላይ መንእሰያት ከዓኒ መፍትሒ ኣይኮነን ሰላማዊ ሰልፊ እዚ ናይ ጭንቀት እዩ ግን ብዓብዪ መፍትሒ ንናድየሉ እቲ ሰላማዊ ሰልፊ እውን ክንመፅእ ኣይከኣልናን ሰላማዊ ሰልፊ ክመፅእ ዘይከኣለ ሕልና ከዓ ክቃለስ እውን ሕልና ኣይክህልዎን ማለት እዩ ስለዚ ሕጂ እውን ደጋጊመ ተን ደቂ ኣንስትዮ ደቅና ነብስና ናውዲና ንዛረብ
እቶም መንእስያት ክንዳኹም መንእስያት እዮም ዝጠፍኡን ዝሕረዱ ዘለዉ እሞ ሕልና ግበሩ እየ ዝብል ይዕንየለይ ኣዶታት ሕፅር ኣቢለ ከምቲ ኣያይ ዘድንግል ካብ ኤድመንተን ዌስት ካናዳ መፅኡ ዝሃበና ሓበሬታ ምስኡ ስኻ ኣቢለ መቐፀልካ ንእሽቶ ክብል እዚ ናይ ሎሚ ጠጠው ኢልናሉ ዘለና ዕላማ ብመንፅር ናይቲ ንዝሓለፈ 15 ዓመት 20 ዓመት ዝገበርናዮ ብዕላምኡ ክረአ ከሎ ኣዝዩ ዝተፈልየ እዩ ኩላህና ኤርትራውያን ኣብቲ ዝሓለፈ እዋን ከምቲ ቀፃሊ ንሪኦ ኣብ ስምዒት ተሸሚምና ነቲ ሽግር ብቐጥታ ብስምዒት ጥራሕ ክንፈትሖ ብዙሕ ግዜ ፈቲና ኢና እንተኾነ ግን ኣይተዓወትናሉን ህዝብና ካብ ዝናእሰይ ቆልዓ ክሳብቲ ዝዓበየ ዝኣረገ ኣቦ ኣደ እናተሰደደ ኣብ መንገዲ ዝጠፍእ ቁፅሪ የብሉን ነዚ ኩሉ ክኸውነሉ ዝኸኣለ ምኽንያት ከዓ ንሽግርና ብግቡእ ተረዲእና ከም ሓደ ህዝቢ ከም ሓደ ሃገር ከም ደቂ ሃገር ብፍቕሪ ብሓድነት ብስኒት ሽግር ናይ ሓደ ሽግርና እዩ ኢልና ክንሓስብ ስለ ዘይከኣልና ኣብዚ ጉዳይ ዝበፂሕና ኣለና ስለዚ ሎማዓንቲ ወላ እውን በቲ ብዝሕሰብ ክረአ ከሎ ምንም ቁፅሪ ዘይብልና እንተመሰልና መልእኽቱ ግን ካብቲ ዝበዝሕ ግዜ ነካይዶ እቲ ዝለዓለ መልእኽቲ ዘለዎ እዩ ናይ ሎማዓንቲ ምክንያቱ ካብ ምዕራብ ናብ ምብራቕ ኩላህና ብስም ኤርትራውያን ከነዳውያን ማሕበረሰብ ብሓደ ዕላማ ሓደ ኤርትራዊ ነፍሲ ኤርትራዊ ምድሓን ማለት ኤርትራ ምድሓን ማለት እዩ ብዝብል ስነ ሓሳብ ተኣኪብና ኣለና ስለዚ እዚ ስነ ሓሳብ እዚ ነቲ ን15 ዓመት ክንከዶ ዝፀናሕና ኣነባ ንስኻ ዝብል ሓሳብ ሰይሩ ንኩላህና ኤርትራውያን ብሓንሳብ ተኣኪብና ህዝብናን ሃገርናን ክነድሕን ከኽእለና እዩ ስለዚ ካብ ሎምን ኢነው ምናልባት ናይ ሎማዓንቲ ብዙሕ ጉድለታት ጌርና ክንከውን ንኽእል ኢና ግን እዚ ከም ዓብዪ ናይ ትምህርቲ መኣዲ ወሲድና ኣብ ዝመፅእ ዘሎ ዝዓበየ ስራሕ ንክንሰርሕ ከኽእለና እዩ እዚ ክብል ከለኹ እቲ መሰረታዊ ኣብዚ ዘውደቐና ሽግር ጠፊእኒ ወይ ከዓ ንዕኡ ሸለል ክብሎ ደልየ ኣይኮንኩን እንተኾነ ግን ነቲ መሰረታዊ ሽግርና ብኣነን ንስኻን ክንፈትሖ ፈቲና ስለ ዘይከኣልና እቲ እንኮ ፍታሕ ተሪፍና ዘሎ ስለ ህዝብናን ኣሕዋትናን ምስ እንሓስብ እቲ ቅድሚ ሕጂ ዝነበረ ፍቕሪ ኣብ መንጎና ክንመልሶ ስለ ንኽእል ስለዚ ንነፍሲ ወከፍ ትጠፍእ ህይወት እንተዳ ከም ናተይ ናትኪ ጌርና እንተዳ ሓሲብናያ ነቲ ዝጠፍእ ዘሎ ህዝቢ ክነድሕን ክንበቅዕ ኢና ኣሕዋትና ኣብ ልብያ ኣብዛ ሰዓት እዚኣ ይዕመፃ ይዕመፁ ይቕተሉ ይቕተላ ኣለዉ ማለት እዩ ነዚ ፍታሕ ዝኸውን ግን እቲ ሓደ ህይወት ሓደ ኤርትራዊ ምስትንፋስ ምድሓን ማለት ሃገር ምድሓን እዩ ዝብል ጭርሖ ክንገብሮ እንተደኣ ኮና መንግስቲ ካናዳ ነዞም ኣብ ልብያ ዘለዉ ብጥቕልል ዝበለ መንገዲ ናብ ካናዳ ከምፆም እዩ ናይ ሎሚ ዕላማና ነዚ ንምግባር ከዓ ከምቲ ኣያይ ዘድንግል ዝበሎ እተን ኣብ ኤርትራ ኣብ ካናዳ ንርከብ ናይ ኤርትራውያን ካናዳ 3-4 ኣኼባ ብምግባር ነቶም ዝምልከቶም ኣካላት ዝኣክል ከም ካናዳውያን ነበርቲ ካናዳን ደቂ ካናዳን እቲ ዝምልከተና ወይ ጉቦና እጃምና እዩ ኣሕዋትና ኣብ ሽግር ዘለዉ ክተምፅዎም ብምባል ዝኣክል መልእኽቲ ሰዲድናሎም ኣለና እቲ ዝተረፈኻ ሕጂ ክንሰደይና ማለት እዩ ስለዚ እዚ ዕላማ እዚ ናይ ብሓቂ ክድገፍ ዘለዎ ስለ ዝኾነ ኣብዚ ኣተኲርና ኩላህና ክንሰርሕ ይግባአና እንተ ደኣ በዚ መሰረት ተቓሊስናን እንተ ደኣ ሰሪሕናሉን ከዓ ነቲ ናብዚ ኩሉ ዘውደቐና ሽግር ክንፈትሖ ምዃንና ኣይጠራጠርን እየ ስለዚ ብፍላይ ኣቱም መንእሰያት እቲ ዝለዓለ ሽግር ዝወጥቀኩም ዘሎ ንስኻትኩም ስለ ዝኾንኩም ናይዚ ሽግር እዚ ኸ ሓላፍነት ክትፈትሑ ኣብ ምፍታሑ ሓላፍነት ክትወስዱ ዘለኩም ንስኻትኩም ኢኹም እሞ እቲ መፍትሕ ኣብ ኢድኩም እዩ
نعن سقاتكم إذا مفتح هنكم زبلكم سبيلا كمتي أب إيرترا زرعكمو من إسي بحيلي زتسوقي أبتقالسون لكعكم يو سلازي إذا ما نسيزي زمت أوكا حلا في النت سلازي له حلا في النتكا بعقها بقلصمكا بعقمها اتهاجر ناتكا سلازخوني وأن النت نيتهاجر كتغصل نحرقونكا أنت من إسي حلا في النتكا وصل سلازي ما الأختي أتم من إسيات بالمعنى تقبلكم حلفنت يلن حلفنت قبل كله مرحنت هاجر أقل قلوت حزب مالتي سلطان مالتي يكون كل سلطان ون بقبوخ توسطن تحرونك حاجات يكونن كتوسطن لك جن سلطان نختوسط كتكودو زلكا سراحن كتوفيو زلكا وفيان لك كساف هيوت مالتي سلازي نزين مقبار كتدالو كتكلو علىكم يغني لك يكون أبز ترى تقاطعوا اللي بزحالته مسايز نبرة كوايز ترفه عقدنا نبرة هواز تخلته أجوخي حفتي أجوخي حوي أجوخي ماماي أجوخي باباي أبايكم يدفن سدراي حجيس أغلبكم أب تحتي فتاري علنا لكم مساهم تعوعيد وتعها بزيحو أب تحتي أيدي أتيخا نسلان نابرا كتبل كنديك كرتت إلكا أبزي يبكع قفعي يحواتنا علنا نبلوم نسمع دمتنا وي نبل نسلا سدرانا حدا نخون أو رجع كيف لنا واتين لناياتين زندقين نحنا في تدم يبلو نيروميو عادخا خدمت عينخا تتحمل ذكاء عبر كتاب ذلك هاي مكتب كم إلى ما يعمتهم ولدكم أديتكم أبتكم يقاسكم نحنا دقاقنا نقفكم نمنا أسينا ما نسيج كندي سهلا خاطر حيش كامتها كندي سجري خير خير كام مجدي تتسجر زحلب كايجين عبدي مسمت أخا 5 عمري خير سدتي ولا يتعامي مرر سدتي شومو سدت قل أنا حد قبل عزيز لي زحابرا سياسي أرقاية طنبعة نحنا خدكب علنا نحنا ترايا كنا نحنا كنا قروب عين دخلنا بلينا إلى مكان بس نحنا نقول نقول يلا ثالثاي أجر جرنا جنت أصفان كونكم مساكم حبيبنا سمع من يساي أتتحشوا سمع من يساي تحشوا حد خاطر فيه لحمها قد كتل هذا الحلاسينا لحمها قد كتل هذا الحلاسينا نعاس عبا أنت حوخنا انتاي ما خبلك خابدين العلي انتاي خبلك خابدين العلي من اسي لعندك يحو خانا دنا عقادله أب جواز قدف كايا أب كندي شنتري أب بحر ذا أتوي أب كندي سهري قالوا يا أخوين خا حج صوع كالو قال كلنا حويب لكالو قال نخنا نبدأ نكنا نزل محواتنا كابز تشجير ذي يوزعلنا نحنا عراض لكشنا فرناش كوينا لعاقتهم قولي حيبلنا يمتارو أمشلنا كلها أنا أبو حليفنا أين هذا عبنا هذا نعاسنا هاي دمس نخنا من الزنبر وخات دكنا لحنا كاب كالغاري يعني معاشة سلامون بحال سيمبلي كالغاري دمسنا هاي اسمعنا كده كوينو تزب بحال كرسة نجار ودي أمي نزم من إسيات جن لو بالهني إذا حدش ولده بفلاي إتي بتمكرن بتمرتن سوقي مزلو نزا حدش مدرك زي عند حزيته وقبلوه إتي أولد جارد عب حد مبلع زانا يلوم معنتكوا قاليهم سلزي ودوا قاليين سلزي ودوا بقى يوسف وحيد النازل بليز إرترا من إسي إخا مدحانية حزبي إرترا تسفان دحر كله خوينو زمن إسيزي بعتو بالنت كبدقاس كخيل راح انتو خوينيو زمن إسيزي
ዝጽበዮ ዘሎ ሓላፍነት ሃገሩ ናይ ምድሓንን ህዝቡ ናይ ምድሓንን ዓበ ሓላፍነት እዩ ዘለዎ ነቲ ተመክሮ ናይ ትምክሕቲ ናይ ኣነዶ ስኻዶ በዚኣ ሕለፍ ከይትደግምዎ ኤርትራን ህዝባን ከተድሕንዋ ተደሊኹም ንዝመጽእ ግዜ ብዝበለጸ ውዳቤ ብዝበለጸ ምጥርናፍ ኣብ ካልእ ህሞት የራኸበና የቐኒየለይ ኣነ ንእሽተይ መልእኽቲ ላትኒ ምዞም ናይ ሊብያ ካልእ ይትረፍ ዋላ ዝገበርኩ እንተዘይሃለኹ ግን መዓልታዊ ድምፆም ክሰምዕ ይጎየ ንምንታይ ዋላ እትዮም ኣብ ሊብያ ዘለዉ ኣሕዋትናሲ ንእሽተይ ድምፂ ክትዛረቦም ከለኻ ኣጆኹም ኣለኹም ምሳኹም ክእውየ ክነግረልኩም እየ ኣሕዋት ኣለውኹም ኣደታት ኣለውኹም ኣያታት ኣለውኹም ክንነግሮም ኢና ምሁራት ኣለዉ ኣቕሽ ኣለዉ ኢና ንብሎም ግን ኣብዚኣ ዝመፀ ፍሉጣትን ውሕዳትን መዋዕልኩም ትመፁ ኢኹም ናብዚኣ መንእሰይ ኣሎ መንእሰያት ኣለኹም እቲ ክንቅይሮ እቲ ክንገብሮ ዝግባእና እዞም ናእሽቲ ኢና ስለዚ ድምፂ ሓውኻ ክትከውን ዘይትኽእል እንተኾንካ ንስኻ እውን እቲ ትማሊ ኣብቲ ጉዳይ ዝነበርካ ኢኻ ሕጂ ግን ኣነ ብዙሕ ክዛረብ ኣይደልን እየ ምክንያቱ እቲ ሞት ይርኢ ኣለኹ መዓልታዊ ድቃስ ይኸልዓኒ እቲ ስቃይ ይሰምዖ ኣለኹ ኣብ ዘለዉ እውን ኣሕዋትኩም ማለት እዩ ደቅኹም ሓራሳት ብምህረምቲ ጥራይ ነፍሰ ፁር ዝኸደን ትማሊ ናብ ትማሊ ዘውግሕ ሙሉእ ለይቲ ብኸፊ ሓዲራ ሓደ ሓውና ዝተሃረመላ ግዜ ማለት እዩ ክሳብ ዝዓርፍ ምስኡ ክዛረብ ክሳብታ ሕክምና ዝኣቱ ማለት እዩ ካባኻትኩም ዘይኮኑ ረኺቦም ግን ትሰሊ ዘዋፅዎ ዝነበሩ ካብ ቅርሺ ወዲ ቅርሺ ካብኣቶም ኣዋፂኦም ነቲ ቆልዓ ክሕክሞ ሕኽት ኢሎም ግን ኣይኮነሎም እግዚኣብሔር ወዲእዎ ማለት እዩ ሓደ ነገር ክነግረኩም ንሕና ነዞም ኣብ ሊብያ ዘለዉ ክንከውን ዘይንኽእል እንተኮይና ኣብዛ ዓዲ ብዙሕ ኦፖርቹኒቲ ኣሎ ክንገብሮ ንኽእል እንዳፈለጥናዮም ኣብ ክንዲ ነቲ ብገንዘብ 3,000-4,000 ሂብና ነምፆ ወይ ንገብረሉ ኩላህና ሓቢርና ንምምልኦም ነቶም ደቂ ስዋት ነቶም ሰብ ዘይብሎም ነተን ኣደታት ኣብኡ ዘለዋ ብሊብያውያን ዝሕመፃ ብሓባር ከነምፆም ንኽኣልና ግን ኣደነው ካልኣይ ግዜ ሳልሳይ ግዜ ኣብ ኣተዋ ይግበር ኣሎ ወላ ሓደ ሰብ እዚኦም መብዛሕትኦም ካብ ደገ ዝመፁና እዮም ቶሮንቶ ኪችነር ካልጋሪ ኢድመንተን ከባቢ ጥራዮም መፅኦምና ዝሓለፈ ሰሞን እሞኒ 10 ሰባት ዲና ገለ ነርና ካብኣቶም ኦኬ ሕጂ ግን ናብቶም ናይ ሊብያ ምሕላፍ ይእሸኒ ምክንያቱ ኣነ ኣይከኣልኩ ኣይተሓዝለይ ከምዚ ኣይተፀበኹን መልእኽትኩም ከበያ ኣሎ ኣነ ክርዳእኒ ይክእል ነዚ ኦርጋናይዝን ዝገበሮ ወላ ሓንቲ ኣይተረዳእንን ዘሎ ናበይኹም መፂኹም ዘለኹም እቲ መልእኽቲ ከበያ ኣሎ ኣደነው ካብቲ ኣትሒዝና ክሳብ ሕጂ ጥራይ ነንሕድና ዓገርገር ንብል ዘለና ኦኬ هراي ناوخ بلكم سلام حوي الله خادي خمس مر دمسي نبوتاتك نياتاتك أحواتك أبزي الله أبي ميكروفون تقربك لاود سبيكر كبيرة هو خاب ليبيا لاود سبيكر كبيرة الله خادو الله سلام بلو سلام بلو الله سلام كم يكونوا عندهم لما جمركا حياتكم هذه اللي عندنا بتعمي احنا قناتات نركب عندنا مش باي نحن قدايمنا قبل كنتشان 10 شهور من كل شيء كاري شجرن حلفنا اجدخا تدربي كما كنتشان 10 شهور من بخف شجر متينا أكيد معيننا نعيش حواتنا بكنا بكيتين بمكنا هيرجوسن يقفون قتلنا له تخاف جزاء مجبوتين مهرنتم بتحضر حينا لذا كأكل هجها عما كان بصحة المسار أفيت بصحة المسار اللي دفعنا قتلنا له هجاني بنايت عنا وتجمع قرب في الورش اللي هو عقلهم باور بالليل نخزارة في دقاتهم ولا نجر قرب كان بحر ممكن في وزارة ولا هو عبد خفيف قناتين هذا ولا عبد خفيف بخفيف نجر ولا سنزي ذكاء علم تقولوا حواتي معروف ذكاء
نزوم أبي آياتات كونهم حوات كونهم أجوهم بإذن الله سألنا حبهم نحكم كابدق حيني كونهم معهم موتور كونهم ينقصوا سنجلوا سكون أجوهم كتبنا أبونهم كتكونوا دمشقهم كتسمعوا متى نصهم حيث غيرهم من حرمي نساء قد كتا نساء دفعي قد حمنا وقد حمنا بتعني حبهم نحكم باي فلنا ياخذ الزخاد مخناتو في خمس دلة أنا خزارة بايكنني بعلي حنا غير لهم على حنا قناتات كذا لهم سلاح جي ما يحكمنا ونجاراتهم يرخوا ونجار إلا بنكم حواتي ببعض نجار إلا فلازم زي أنا أقول لكم عليه عشو تسميركم سلوك سمعكم بتعني يمسكنكم كلاتكم دعوكم جماعكم حواتي إكترويان والدي እቲ ኩነታት ዋላ ተነገርኩ ካል ሓንቲ ትርጉም ዝበሃል ይብለን ኣነ ምስዑ ሕራይ ሓጎስ ኣብዚ ሓውና እንታይ ይብለኹም ኣለዉ መሲልካ ኩነታትኩም ኣብ ምንታይ ኩነታት ኣለኹም ካብቲ ማሊ ኣብቲ ሓውና ዝዓረፈሉ ቦታ ኢኹም ዘለኹም ክሳብ ሕጂ ብድሕሪኡ ኸ እንታይ ዘጋጥመኩም ኣሎ حتى كابي حزبي مالك هراش كذا من مستقى بعقم من مصافتنا نحن زلنا خناتات كم عالتنا مع تقدر كم عبد كم دخل شيء يصير هذا ما أنا توقي وقت اللي خفلك أشوف ليه أشارة من بكاس كأغلنا غير أنت جربي كان يشوف موتنا كم خدنا مع موتنا وزحفي له حنا تندرج يقول له عارنا تسوي ما بك كم دخلاتنا بكبرنا وتي زلون يمشارون وزيرين على فتح القنا بكبر ما يتعلم سامات يكون يلون شجاعات عندنا بتقال مثلا يجي خناقات ما يجي أقوم بنجارات في الكبر زخون الباتر زخون أقوم بيمشارون زخون بدل مثلا حدثات وليلة كحدثات نهزنا جوّرشان حواسنا بريشة مالتي زخون أقوم بيجي الكبر إنسان مقدسون كحد يخد كافر جنوا على حاله مجرد هلو اللغة عبش عنك هو دير عركي كما لا تبدأ كان حتى حتى نسخد من حداهم كا كم اللي شلكا بتازلات معهم ما لذي هرج حاونا እንታይ ብሎ ካለው ኣብዚ ኣብተን ኣሕዋትና ደቂ ኣንስትዮ ዝወረድ ዘሎ ብምሉኡ እንትኽዝር እቲ ገልፀልና ትኽእል እንትኾንካ ካብቲ ዝሓለፈ ሰሙን ኣነ ኣብ ዝከታተሎ ዝነበርኩ እታ ሓፍትና ተሃሪማ ናይ ከባቢ ናይ 3-4 ሕፅንሲ ዝነበራ ተሃሪማ ከም ዝኸዳ ይፈልጥ ሓደ ሓውና እውን ዶክተር ይስሐቅ እውን ወዱ ጋና ከይቀበረ ከሎ ምሳኹም يقول كم زنبرة يكتاتلو نيره بمول إزيسي نتي هزبي كتقول صلو ولو أبلاين الله مثلاً تحت هذا نزلوا مال ساقاني أفلو تخا زلكا كله رديت كنقرنا غني له جبا حواتنا سوين بكنيسو عبي نجح بسؤال مكران كابتلوسا تجمر على 9 ساعات كساب هذه ساعات الهم كنا في ركاب الله سبيشالي سنايموتن حمتن كالم جريئة حما أم حرسي لفتح هذا حواتنا بقبو ناي حما كحرسون بكل تنبراتهم محكم الناوي مرايات كرخواي كذا الله زياتهم من عبتفع على سلواتات زلو حواتنا حمتن مدرستن كالم يقات من الله دعنا دروس حقوا حضرتان كالم مخناتو تجي أنا هو تمريس شهواتي ديسكاس قبرشتي نجلهم كأنا دفعت أنا جرب حاجة أخو عايزين تتصل السماع الفجن أكمل جهوا ويركب الله اللي كل شهوات ناوي مالتي حراي إسراء أبتي ناي فيتناي يوني سعري خازلها أنا كم زفل حجن أبو الكاريان أبو سليم خمس كمان بزحات إسرائيلات الله بعدينتان إذا أنهم لأني بس حنا إذا أتم كسر الجن ساعتكم وموتكم تحسكم من بس أتم زي تحسوا أبو إسرائيل تدابينهم نبرز الله كان إنتاي
ድሃ ያለኩም እንታይ ክትብል ትኽእል ኣብዚ ለ ዓዲ ዝተፈላለዩ እስር ቤት ኣብ ዘሎ ኤርትራውያን ኣሕዋትና ጓሎም ይኹን ወዲ ኣብ ዝተፈላለዩ ካምፕታት ንኣብነት ዋላ ሓዱሽ ካምፕታት እውን ተሰራሕ ኣሎ ከም በዓል እንታይ ዝበሃል ደን ኣይፈለጥ ቋንሽማ ተሓሊማ ክብል ኢላ ቁርብ ሓዳሽ እስር ቤት ክፋል ናይዛ ገፊፎም በእቶምና እዞም ኤርትራውያን መብዛሕትኦም ዳርጋ ዘይኮኑስ ገለ ጭንፋር ካብቲ እስር ቤት ብፅርግያ ወፅእ መካኑ ገለ እንዳሃረና ምስኣ ጨንፈርናታ እስር ቤት እውን ኣብኡ ወዲ ጥራይ ዝእሰረሉ ቦታ ከፊቶም ኣብ ዓንዛራ ኣብ ሰሉን ሸርዕ ዛውያ ኣብዘን እስር ቤታት እዚኣተን ግን ኣተሓዛብ ደቂ ኣንስትዮ ካብ ግዜ ናብ ግዜ ነካ ዋላ ደቂ ተባዕትዮ ይኹን ካብ ግዜ ናብ ግዜ እናኸታተል ኣሎ ታሪክ ሲካውን ማለት እዩ ምክንያቱ ኣባላት ይምሳር ክመፅኹም እንዳወሉ ትሰዲዎ ሒዞሞ ማሕረምትን መግረስትን ክኣክል ኣባላት ይምሳር ክመፅኹም ምሳር ካብ ዝመፅኹም ንሕና ክንሕዘኩም ኢና ተባሂሉ ብስርክ እውን ካብዚ እስር ቤት ኣዝዩ ብገንዘብ ኣውፅኦ ፍትሕ ኢሎ ይምሳሩን መዓሲ ክመፀና ይምሰብ ይፅበሎ ይምሳሩን ከም ስለበለልኹም ኣይኮነን ካምፕታት ክኸይድ እውን ኣይኮነን ናብ እስር ቤታት ክኸይሲ እዛ ኣብ ሻርዕ ተደርቡ ዘሎ ህዝቢ ዝኾነ ነገር ትንፋስ ክህቦ ይከኣለን ኣሎ በቃ ድሓን ኩሉ ኣነ እውን ካባኹም ተቐቢለ ናብኦም ይሕልፍ የኩሉ ግዜ ኣጀኹም ይኽብለኩም ዘሊ ማዕፆ ፍጠረልኩም أنا كنقرأ كاتيلس. هراي حبشن. anyway هجكم أيتحمقوا ما تفتروا لكم. لك أجن كم تقدمكم لأن هدهلكم من ترى داهم. شنفرات حلم بتركوا بيسوان. بزيادة أنا خم حلال سجل بين نجار وكان تقولوا يمشي administration فتيكون نتيجي نزال ليبيا للون كود بأفكار شركة حبوهم من يحكمنا يخلينا نقولكوا خليه عكس صباح وتنكيو نزل زي نزل محكمة على كده هراي أجوهم نسراتكم ونأجوهم لك كنت حتى زحدتكم مني لإلي كلت الشحن قالنا أفتقدني ناياني سيارلو أفقد أسر بيت دماني أفقد أسر بيت زينتان أو سليم خمس شارع المتر بزحات أسر بيتات قانا زياتهم جهة تحيزهم زلوية أو انت يالو مثلكم إذا أبو خمان ناي مسلم كريستيان فلي من قبر الله أكيد أنا أقولكم ما عتاد انتهى ليكا ويلخا ويبتكا ويكتبتك خالله أم حد أسر بيت سي دويله جلس مالاويانن قال خب سوداناويانن مغبي يبلعو تم ايرتراويان ግን መስማዕተው ወይ ማዕተብ አውጽኦ ወይ መግቢ ትበልዑ ወይ ብተኽዎ ወይ ክንቀትለኩም ኢና ዝብል ምልክት ሪዮ ወይ ድማ ድምጽ ሰሚዕ ስለዚህ ልዕሊ 7,000 ገለን ኤርትራውያን ጥራይ ያለው ኣብ ሊብያ አጊደ ነግረኩም ምስተም ኩሎም ኤርትራውያን አፍሪካውያን ደይኮና ንጥብጥም ብዘይ ካንሳቶም ኤርትራውያን ጥራይ ልዕሊ 7,000 ኣለው እተን 2,000 ዝኾኑ ኣብታ ቅድሚ ዩኤንኤችሲአር ተደርብዮም ዘለውን 25 መዓልቲ እዮም ልዕሊኦም ግን ኣብ እስር ቤትና ኣንደርንም ዘለዉ ማለት እዩ ስለዚ ኤርትራውያን ኣብዚ ሰዓት እዚ ስለ ኣብዞም ኣብ ሊብያ ዘለዉ ሓፍ ክንብል ይግባአና ይመስለኒ እዚኦም ግቡእና እዮም ነቲ ዴሞንስትሬሽን ድማኒ ኩልች ምስ በለት ምፅእ ትብል ብድሕሪኡ ትጠፍእ ዘይኮነ ዴሞንስትሬሽን ክሳብ ተድመዓሉ እንታይ ትገብር ትጎይ ኢኻ وجهاتكم إذا ما نسيت أنت أخذ لكم زدلي لازم عبيتي نرأي بحنساب حبيرنا حواتنا خنوت ده هاي دمت حواتنا هنكون يجب عنا مثلاً ثمالي أبو نيرنا هنا كنده هو تكفيلنا هنا كلمة مالك يغني لي كبرت هايكم مساهم عطا كنا بنتكلم ناسي demonstration was just a small part demonstration هجي demonstration قبرنا يوم نزمن قست كندا سمعوا وسمعون سي it's not that much نعنا ግን يكملنا ማለት ነው حاركن كون ይጋጋና ማለት ናትና ሐሳብ ግን ካብዚ ዝበለጸ most of us are ዘለና Canadian citizens and we are voting members of this community we have power that's one thing that we always forget that we don't have power
ንስኹውን ላንድ ኢሚግራንት እንተኾንኩም you will have power very soon within the next couple of years. We have to use that political power here in this country. You're Canadian citizens. So we have to wait for our member of parliament to speak on our behalf. This is very disappointing that we are not lobbying for our people in front of this government. So my question here, when you go back home, everybody, when you guys go back home, every single one of you have a member of parliament, or you have an MLA, member of legislative assembly, or you have also a city councillor that you know. We'll send you guys the letters that we have. You personally drop it off at their office, knock at their doors, tell them, I'm going to vote for you if you are going to do this for me. And we're going to create a voting block. That's what we need to do. We need to bring our people here, not because we are going to sponsor them. We have the right to bring them here as Canadian citizens. We have to ask the Canadian government to bring them as refugees. We're not going to sponsor them. We're not going to pay a penny for that. We're going to ask the Canadian government to help us out to bring our suffering refugees. That's what we need to do. So, first thing is being active within the Canadian government and lobbying for our people. That's what we are going to be asking. Second, we are going to be doing GoFundMe. We're working on that. And then, you guys are going to be distributing the link to friends and family and Eritrean and non-Eritrean to anybody else. And then through that GoFundMe, we're going to be collecting funds to support our brothers and sisters. On how we're going to be doing that, means and methods, we're going to figure it out later on. But at this point in time, we're going to be collecting, and we're going to make it through the legal means, and we're going to be collecting funds to support them. In the meantime, what we've been doing thus far to get in touch with the Libyan government and what have you, that is important as well. And also we have to lobby in front of UNHCR, because UNHCR is not even treating them really well. Okay, so we have UNHCR, Canadian government, and ourselves as well. Right, so we're doing a lot. So this is the first start right now. So we have Toronto, Ottawa, Calgary, Edmonton, Vancouver, Regina, Saskatoon, Winnipeg, as many, and then London, Ontario as well. All right, so we have a lot of communities banding up together. So this is the start. Going forward, we're going to lobby for our people wherever they are, whomever they are, wherever they may be. Right, so we'll be standing for our people as communities together. So that's the intent. We're going to be working on supporting each other as well on anything that is going to be helping us from education to what have you. Right? So this is the beginning, but at the end of the day, the intent is to help our brothers and sisters here, as well as those that are suffering in refugee camps wherever they may be. Okay, so so ብዝካዕልና መጠንሲ ክንተኣኻኸብ የለና እዩ ኣብ መንግስቲ ካናዳ ድማ ኸድና ሎቢ ክንገብር የለና ክንጣበቕ ንሕዝብናሲ የለና እዩ ማለት እዩ ሶ ብዝካዕለኩም መጠን ኢንዲቪጁዋሊ ታርጌት member of parliament ከድኩም ናትኩም member of parliament ትፈልጥዎ ኣብ ከባቢኩም ዘሎ ኦፊሶም ትፈልጥዎ ይግባእ ብሕጅሲ ኩልኩም أبي أوفيس كم زلهم كفلت يجبعكم نكبابكم member of parliament كم ديكم سونكم كفلت يجبعكم حابركم حموش شديش تكونكم كيركم نركبهم and then lobby for you brothers and sisters. The same thing goes for member of legislative assembly and councillors, city councillors. And نحن عندما كنحجزينا بذكرنا متأنسي حج حبرة الجمرنا يوم زقصلي ناتنا لكن some of
leadership ዘለና ክንወረዲና ካልኦትን ክመጽኦም ንሶም ድማ ክቅጽሉ ያለስ ነገር ማለት so አጀኹም especially message ድማ ዘሕልፈው ዘለኹ especially ኣብ ሊብያ ዘለኹም የሕዋትና አጀኹም ምሳኹም ኣለና ድምጽኹም ሰሚዕናዮ ኣለና يحزن ዘለኹም ነገር you know ንሕና ስካብ ቀደምሲ ጠጠኹም ክንብለልኩም ይግባእ ነይሩ ምግባር ናሲ يحزن ስለ ሕጂ አጀኹም እንጥጽልና ንሕብዘኩም ልክድ መኽለተ ሰሙን የመጸ ከምዚ ዓይነት ስቃይ ኣብ ልዕሊ መንእሰያት ብፍላይ ድማ ብዝናህና ወለዶ ኣብቲ ምቕቡል ዓዲልና ዝኣተና ሃገረ እስራኤል እውን ንዓሰርተታት ዓመታት እንዳሰቃየና ከይዱ ማለት ስለዚ ኣብ ዝኾነ ይኹን እዋን ተቓልሲ ተረፍን ብፍላይ ትንሽዮ ወለዶ ብዙሕ ግቡእ ይገብር ኣሎ እዩ ግን ድማ እኹል ኣይኮነን ናይ ብሓቂ በዚ ክሪኦ ከለኹ ምናልባት እዘን ካብ ርሑቕ ቦታ ዝመጻኹም ኣነ ብዘየ ዘለኹ ብዝኽልተ ሰሙን ኣይትንገርለይ እምበርተን መዐሸግ ኸማይ ናይ ወዳእ ክኾንን ስለዚ ግድን ክመጽእ ስለ ዘለኒ ማለት እዩ ብዙ ዝኸፈልኮ ዋጋ ይኽፈሎ ብዘየገድስ ኣብ እስራኤል እውን ክብገስ ከለኹ ገረ ንምባል ዘይኮነ ሰዓት 8 ንክብገስ ንጎ ሰዓት 10 ሰልማዊ ሰልፊ ገረ ምስኦም የመጽእ ማለት እዩ ምሽ ደብዚ ከም ዝሓውና ክብሎ ዝጸንሐ ወረቐት ዘለኩም ሲቲዝን ዘለኩም ክትስማዑ ትኽእሉ ሰባት ኣብ እስራኤል እውን ዝኾነ ይኹን ወረቐት ዘይብልና ፈቐዱ ንወፅእ ነርና ኢና ማለት እዩ ስለዚ ምናልባት ወላ ካብ እስራኤል መጻኹም ሰባት እውን ኣብ ዘለኹም ብዙሓት ይርአኩም እውን የለኹም ማለት እዩ ዘሕፍር እዩ ብብዙሕ ስቃያት ዝሓለፍና ንዘም ኣብዚ ከምናና ስቃይ ዝሓልፉ ዘለዉ ኣሕዋትና ክንወፅእ ብዘይምኽኣልና ድማ ብጣዕሚ ንዓይ ካብቲ ዘተሓሳስበኒ ነገር እዩ ማለት እዩ ናብዚ ሽግር እዚ ዘውደቐና ፍሉጥ እዩ ኩልና ንፈልጦ ኢና ብዙሕ ፍልልያት ኩሉ ይኽእል እዩ መጀመርያ ግን ንድሕነት ዞም ሰባት እዚኣቶም ወይ ኣብ ስቃይ ዘለዉ ሰባት ክንዛረብ ኩልና ብሓንሳብ ኮይና ኢና ክንዛረብ ዘለና ብዙሕ ዘገድስ ኣይኮነን ማለት እዩ ብድሕሪኡ ዕዙዕየ እንድሕር ኣለና ዝስራሕ እንድሕር ዳ ኣለና ስራሕ ስራሕቲ ንኽንብር በብመንገድና ክንሰርሕ ንኽእልና ፀገም የብሉን ነዚ ሽግር እዚ ግን ሓቢርካ እንተዘይኮይኑ በብውልቆ ኮንካ ክፍታሕ ኣይክእልኒ ማለት እዩ ስለዚ እቶም ዓበይቲ የቐኒየልና ብዙሕ ግዜ ክሳብ ሕጂ እውን ታተ ዝበልኩም ኢኹም ማለት እዩ ሕጂ እውን ክሳዕተ ሓይሊ ዘላ ታተ ተበልኩም ንፀሎ ይኮና ኳዳ ይሐጉሰና ማለት እዩ እቶም ናእሹ ግን መሰረቱ እንታይ ዝብል ምስሊ ኣነ ይፈልጥ መሲልኩም መንእሰይ ጥሜት እንተመተስ ኣባጅጎ ሰሓቕ መተ ይበሃል ሕጂ እንታይ ማለት እዩ ብኻልእ ኣዘራርባ መንእሰያት ኣብ ግዜ ንእስነትና ክንሰርሕ እንተዘይክኢልና ምስ ዓበኻ ተጨቢጥካ ጥራሕኻ ትራገም ካልእ ወላ ሓንቲ ትገብሮ ነገር የለን ማለት እዩ ስለዚ ኣብቲ ከለካ ኢኻ ክትሳተፍ ዘለካ ማለት እዩ ኣይከሎን እየ ዝበሃል ነገር የለን እዚ ትሪእዎ ፃፀ ቅሚጥ ንብሎ ዓድና ፃፀሲ ክነብር ስለ ዘለዎ ካብኡ ተዓቢ ዕፉን ይኽእለን እናበላ ክሳዕታ ጉድጓዱ ሒዝዋ ዝኸይድ ስለዚ ንሕና እውን ነቲ እንደልዮ ዘሎ ሰላምን ሓርነትን ክንረጋግፅ ኣሕዋትና ክነድሕን እንድሕር ዳ ኮይና ኩሉ እቲ ንሕና ክንገብሮ ዝግባአና ጌርና ክንከፍሎ ዝግባአና ዋጋ ከፊልና ድምፂ ምስማዕ ተኮይኑ ድምፂ ምስማዕ ካልእ ዘድሊ እንተኮይኑ እውን ካልእ ኩሉ ድልዋት ክንከውን ኣለና ኣነ ምናልባት ዝዓዲ ኩሎም ደና መሰምድናዮ ግን ካብዚ ለማ ኣንቲ ትሒዘ ግን እዚ ሽግር ናይ ኤርትራውያን ናህና ናይ ኤርትራዊ ሓወይናተይን ከይተቋረፀ ሰላም ዝብለሉ ወይ ኮፍ ኢለ ዝረግአሉ መንገዲ የብለይን ማለት እዩ ስለዚ ኣይሆብ ኩልና ብሓባር ኣብ ዝዓለ ደረጃ ክንበፅሕን ኣሕዋትና ጠራኒፍና ክንስሕቕን ኣብ መወዳእታ ዘይንርስዓ ከዓ ናብታ መድሓንትና ተቐበረት ሃገር ኩሉ ነገራ ውሒስና ክንምለስ ንህፅንታ የቐርብ የቐኒየለይ